ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎማዓንቲ ሒዘልኩም መፂአ ዘለኹ መደብ ሞባይልና ሃንደበት ኣብ ማይ ኣብ ትኣትወሉ ግዜ ድምፂ እናገበረት ነቲ ማይ ንክወፅእ ቁሩብ እትሕግዘና ኣፕ እየ ሒዘልኩም መፂአ ዘለኹ። ወይ ድማ ስፒከር ናይ ሞባይልና ምስ ዝዕበስ ነቲ ዓቢስዎ ዘሎ ድምፂ እናገበረት ቁሩብ ከም ዝኽፈት ትገብረልና ኣፕ እየ ሒዘልኩም መፂአ ዘለኹ። ነዚኣ ንምውራድ ኣብ ፕሌይ ስቶር ንኣቱ። ኣብ ፕሌይ ስቶር ምስ ኣተና ኣብዚ ናይ ሰርች ስፒከር ክሊነር ኢልና ንፅሕፍ። ኣብዚ ላዕሊ እናሃለትኩም ኣነ ኣውሪደያ ስለ ዘለኹ፣ ንስኹም ግን ኣብዚ ስፒከር ክሊነር ዝብል ዘሎ ኣብዚ ሰርች ኢልኩም ክተውርዱዋ ትኽእሉ ኢኹም። እታ ኣፕ እዚኣ ኣነ መታን ግዜ ከይንበልዕ ኢለ ኣውሪደያ ኣለኹ። ስጋብ 10 ሚልዮን እዮም ዳውንሎድ ገይሮማ ዘለዉ፣ ኣብዚ ከም ዝሕብረና ዘሎ ማለት እዩ። ኣነ ኣውሪደያ ስለ ዘለኹ ኦፐን ኢለ ክኣቲ እየ። ኦኬ፣ እታ ኣፕ ኣብዚ እናሃለት ኣነ ኣውሪደያ ኣለኹ፣ ኣብኣ ክኣቲ እየ። ክሳብ ትመፀና ንእሽተይ ንፅበያ ኢና መጀመርያና እንተ ደኣ ኮይኑ። ኦኬ፣ መፂኣ ኣላ። ሕጂ እታ ሞባይልና እንተ ደኣ ኣብ ማይ ኣትያ ሃልያ፣ ቀልጢፍና ምስ ኣውፃእናያ እቲ ስክሪን ከይተሸፈነ ወይ ዳውንሎድ ገርና እታ ኣፕ ካብ ፕሌይ ስቶር ማለት እዩ፣ ወይ ከዓ ዳውንሎድ ገርናያ እንተ ደኣ ፀኒሕና ኣብ ማይ ኣብ ትኣትወሉ ግዜ ኣብዚኣ ክሊን ስፒክ ትብል ዘላ ከምዚኣ ገርና ምስ ወላዕናያ ከምዚ ኢላ ክትመፀና እያ፣ እቲ ናይ መጀመርያ ማለት እዩ። ኣብኣ ንፀቅጥ ኣብዚኣ። ኦኬ፣ ከምዚ ኢልና ምስ ፀቐጥና ሕጂ ድምፂ ትገብር ኣላ። እቲ ድምፂ ዝስማዕ እንተ ደኣ ሃልዩ ድምፂ ትገብር ኣላ። ሕጂ ከምዚ ኢላ ድምፂ ክትገብር ከላ እዚኣ ትኸብብ ዘላ እዛ ክቢ ስጋዕ ትውድእ ኢና ስቕ ንብላ። እዚኣ ምስ ወደአት ከም እንደገና ክነጀምራ ንኽእል ኢና። ከምኡ ገርና ከዓ ንስጋዕ ንሳ ትውድእ ከዓ ንፅበያ። ሕጂ ከምዚ ኢላ ድምፂ ትገብር ኣላ። እቲ ድምፂ ትገብሮ ዘላ በዚ ናይ ስፒከር ናይ ሞባይልና ድምፂ ዘውፅእ ብኡ ኢድና ቅርብ ተደኣ ኣቢልናዮ ንፋስ ዝወፅእ ይነግረና እዩ። ከም ክሳይ ንፋስ ዝወፅእ ከም ዘሎ ወይ ኣብዚ ናይ ገዝና ተደኣ ገርናዮ ንፋስ ዝወፅእ ከም ዘሎ ይርዳእና እዩ። ነቲ ማይ ድማ ከምዚ እንዳገበረት በቲ ናይ ንፋስ ገይራ ንደገ ተውፅኦ ማለት እዩ። ወይ ከዓ ዝኾነ ዓቢስዋ እንተ ደኣ ሃልዩ ከምዚ ገይራ ተፅርየልና ትኽእል፣ ቁሩብ ክትሕግዘና ትኽእል። ወላ ኩሉ እንተ ዘየውፀቶ ወይ ኣብ ቀረባ እንተ ደኣ ፀኒሑ ክተውፃልና እውን ትኽእል እያ ማለት እዩ። ሕጂ እቲ ናይ መጀመርያ ድምፃን ናይ ሕጅን እንዳተፈላለየ ይኸይድ ኣሎ። ናይ መጀመርያ ድምፃ ከምዚ ብርቱዕ ነይሩ፣ ሕጂ ከዓኒ ከምኡ ኮይኑ ከምዚ ቱክ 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 ነገር ቀይራቶ ኣላ። ኣብዚ ፍርቂ ክትበፅሕ ከላ እቲ ድምፂ ተቐያይሩ እያ። እዚኣ ስጋዕ ትውዳእ ማለት እዩ። ከምዚኣ ኢላ እዚኣ ምስ መልአት ከም እንደገና ክነጀምራ እንተ ደኣ ደሊና ኣብ ሃሪምና ክነጀምራ ንኽእል ኢና። ሕጂ ወዲኣ ኣላ፣ እዛ ክቢ ረእይዋ እንዳኸበበት ወዲኣ ኣላ። ኦኬ፣ ሕጂ ወዲኣ ኣላ። እቲ ድምፂ ኣቋሪፃቶ ኣላ፣ ዋላ ይስማዕ እንተ ደኣ ፀኒሑ ሕጂ እቲ ድምፂ ኣቋሪፃቶ ኣላ፣ ፀጥ ኢሉ ኣሎ ማለት እዩ። ምስ ወደአት ከምዚኣ ኢላ ራይት ክትበና እያ። ከም እንደገና ክነጀምራ እንተ ደኣ ደሊና ከዓኒ እንደገና ከምኡ ገርና ክነጀምራ ንኽእል ኢና፣ ስጋዕ ትውዳእ። ከም እንዳገበርና ክነፅርዮ ንኽእል ኢና ማለት እዩ። ናይ ሎማዓንቲ መደብና እዚኣ ትመስል ነይራ። እንተ ደኣ ፈቲኹማ ሼር፣ ሳብስክራይብ ግበሩ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ላይክ ድማ ግበሩ። ላይክ ተደኣ ጌርኩም ዩቲዩብ ናብ ብዙሕ ክኸይድ ስለ ዝሕግዘኒ ላይክ ግበሩላ ኢኹም። ኣብዚ ናይ ዩቲዩብ ኣቲኹም ድማ ርስተይ ቲቪ ኢልኩም ብምፅሓፍ ሳብስክራይብ ግበሩ፣ እቶም ሳብስክራይብ ዘይገበርኩም ማለት እዩ። ኣብዚ ናይ ደወል ምልክት ፀቒጥኩም ድማ ኦል በልዋ፣ ኣነ ዝሰዶ ቅድሚ ኩሉ ሰብ ናኹም መታን ክበፅሓኩም። ዘድልየኩም እንታይ ከምፃልኩም ከም ዘለኒ ኣብ ኮመንት ክትፅሕፉ ትኽእሉ ኢኹም። እስካዕ ሽዑ ሰሰናዩ።